ንዕኡስ ኣይመስሉይ። እሱ ርእሱ ብልመርሐሉ እዩ ዝኸድ ማለት እየ። ስለዚ እስኺ ህይወትኺ ተለይተባላሽ በሃሊት እየ። ሓደ ሰብኣይ ከይዱ ማለት መጨረሻ ሰብኣይ ኣይኮነ ስጀመር ማለት ተኾነ ኣማነ እየ። ኣርባዕተ ቆልዑ ወሊድኺ ተሰመረልካ ሓዳርኺ፣ ሓዳር ፅንዕቲ እያ ማለት ሓዳር ክብሪ እዩ። ተለይ ኮይኑ ግን ናብ ማትኸ ካሊእ ሰብኣይ ዶ ናብ ማትኸ ግዛዕ ዶ ከም ምግባር ሕዚ ደቂ ክዘና ኢልኺ ተባፅሒ። ኣዋይ ኣርባዕተ ወሊድኽስ እግዚኣብሔር ይመስገን ኮይኑ ብዙሕ ነገር ከምዚ ሓዳረይ ዶ እንታይ ዶ ኮን ዶ ሓዲግኒ ከይዱ ኢልኺ። ሰላም ሰላም ዝኸበርኩምን ዝኸበርክና ቻናለይ ቤተሰብ፣ ከመይ ኢኹም? ለይ ደሕና ዲኹም? ኣነ ደሕና እግዚኣብሔር ይመስገን። በብለለኹም ሰላም ፍቕሪ ጥዕና ብዙሕ ትርፍ ይበለለይ። ሎማዓንቲ እንደገና ብሓንቲ ቪድዮ መፅአ እኒኹ። ብመጀመርያ ግን ቻናል እዚ ሓድሽ ዝኾንኩም ሳብስክራይብ ምግባር ቤተሰብ ኩኑ። ቤተሰብ ዝኾንኩም ላይክ፣ ሸር፣ ኮሜንት እናገበርኩም ኣበራትዑን ኣሕዋተይ። ብልትገብሩለይ ምብርታዕ ክብሪ ይሃበለይ። ብጣዕሚ እየ ለመስግነኩም፣ ብጣዕሚ እየ ለኽብረኩም ለኽብረክን ኣሕዋተይ። እና ሎማዓንቲ ከምዚ ዝተለመደ ምኽርኩም ደልየ ኢላትና እኒኣ ሓንቲ ሓፍተይ። ካብኡ ግን ኣብዚ ንኹላትና ትምህርቲ እዩ ከምዚ ኩሉ ግዜ ልብሎ። መለበሚያ ይግበርካ፣ መለበሚያ የኽልኣኻ እዩ እቲ ሓሳብ። ለኣኻ የብለካ የምህረካ። ልቱ ሰብ እንደገና ለለ ምኽሪ ትልግሰ ካባኻ ኣባኻ ክኾን ዘይትደልዮ ምኽርኻ ወይም እቲ ሓሳብካ ተገሊፅካሉ ንእሽተን ትምህርቲ ክኾነ ስለ ዝኽእል ማለት እዩ። እና ኣብዚ ንሓደ ሰብ ብቻ ዘይኮነ ንኩሉ ሰብ፣ ንሓደ ክልተ ዘይብሉ ንኩሉ ሰብ እዩ ትምህርቲ ክኾን ዝኽእል ማለት እዩ ኣሕዋተይ። እና ኩልኽን ሃናፂ ርእይቶኽን ግለፃላ ኣሕዋተይ ማለት እዩ። ብዘይ ኣጋጣሚ ግን ኣብዚ ሕዚ ዘሎ ሰዓት ትርኢ ተለኻ ኩሉ ግዜ እንድዒ በቃ ኣብ ቲክቶክ ድዩ ኣብ ግዛዕ ድዩ ግዛዕ ድዩ ትርኢ ተለኻ ሲ ጓል ኣንስተይቲ እያ ተበዲለ ትብል ዝበዝሕ ኮይኑ እኒአና። እንድዒ ዝሮ ዝሮስ እግዚኣብሔር ግዜኡ ይቐይረልና ክበሃል ይከኣል። ማርያምን ኣነ ንባዕለይ ብጣዕሚ እዩ ዝገርመኒ። ትርኢ ተለኻ ጓል ኣንስተይቲ ትነብዕ፣ ትርኢ ተለኻ ሓሳብ ትገልፅ ጓል ኣንስተይቲ። ክብድ ዝበለ ግዜ ኢና በፂሕናዮ እኒአና። እና መድሃኒኣለም ኩሉ ነገር እንድዒ ላብ ሰላሙ ይመልሶ። ምስ ዝህሉ ነገራት እሱ ኢሉ በቃ ይደራረበካ። እና ሓፍተይ ኢለ ያው ኣነ ብልመስለኒ ገሊፀላ ድየ ምግላፅ ካብኡ ለለ ብልበለፀ ለካባኻትኩም ማለት እዩ ኣሕዋተይ። እና እሺ፣ ሰላም ሰላም ብርሃን ሓፍተይ፣ ከመይ እኒአኽለይ ክብርቲ ሓፍተይ? ብጣዕሚ ልፈትወኪ ለኽብረኪ ዛምበይተይ። እና ብምቕፃል ኣነ ሓፍትኺ ኣብ ስደት እየ ዘለኹ። ኮይኑ ግና ንዓደይ ክኣቲ ተዘጋጅየ ኣለኹ። ኣብ ስደት ካብዚ ስደት 11 ዓመት ገይረ። ካብኡ ግን ኣብ ዓዲ ክልተ ቆልዑ ኣብዚ ክልተ ቆልዑ ኣለውኒ። እግዚኣብሔር ይመስገን፣ እግዚኣብሔር ባሪኹኒ እዩ። ካብኡ ብምቕፃል ግን እቶም ክልተ ቆልዑ ኣብ ዓዲ ዘለዉ ንኻሊእ እዮም። እቶም ክልተ እንደገና ካልኣይ ዝሓዝክዎ፣ ካብ ካልኣይ ዝሓዝክዎ ሰብኣይ እዮም። እና እቲ ካልኣይ ዝሓዝክዎ ሰብኣይ ብጣዕሚ ልፈትዎ ለኽብሮ እዩ፣ ብጣዕሚ ልፈትዎ ለኽብሮ እየ ኢለ ይሓስብ ብሃማየይ። ብኸምኡ ግን ምንም ዓይነት ስምዒት ኣባየ የብሉ ይመስለኒ። እሱ ካብ ስደት ካብ ዝኣቲ ዓመቱ ገይሩ እኒኦ። ኮይኑ ግን እግዚኣብሔር ይመስገን ገዛ ኣብ ክልቲኤና ኢና ሰሪሕና ነይርና። ካብኡ ስምምዕና ተኣቲ ተሎ ባዕሉ እዩ ኣትዩ ዝጎደሎ ነገር ኣስተኻኺሉ ክፀንሐኒ፣ ኣነ ደቀይ ሒዘ ላብ ገዛይ ክኣቲ ብለይ ምንም ላብ ቤተሰብ ምድራብ ብምባል መኺርና እዩ ኣትዩ ነይሩ። ኮይኑ ግና ምስ ኣተወ ግን ብጣዕሚ ተቐይሩኒ። ሓሳባቱ፣ ኣገላልፅኡ፣ ልህበኒ ለኣየ ክብሪ ምንም ዓይነት ለይጋነ ምስቱ ናቐደም ኮይኑኒ። እና እንታይ ኮንካ ኢኻ ኢለ ብተደጋጋሚ ትጥይቖ ተለኹ እንደገና ጥፍኣተኛ፣ ኩሉ ነገር ጥፍኣተኛ ይገብረኒ። ጥፍኣተኛ ኣነ ይገብረኒ። ካብኡ ኣነ ብጣዕሚ ይኸብደኒ። ልነብሰይ ይወቕሳ ኩሉ ግዜ፣ እንታይ እየ ኣነ ግዲ የጋገ ኣለኹ ይብሎ ይብላ ልነብሰይ። ኮይኑ ግን ከምኡ ላለ ከምኡ ላለ ላኸበደ ላኸበደ ምስ ኸደ ኣነለ በቃ እንታይ ኢኻ ምሳየ ዲኻስ ወይ ምስ ካሊእ ዝሓሰብካዮ ሓሳብ ኣለካ እዩ ልብል ሕቶ ኣቕሪበሉ። ግን ሓደ ቆልዓ ወሊዱ ከም ዝመፀ ግን የውግዐኒ ነይሩ እዩ። እቲ ቆልዓ ወዲ ዓድና የኾነይ፣ ወዲ ዓድና የኾነይ ነይሩ። ካብኡ ሀዚ እቲ ሓሳባት ከምኡ ክብሎ ለገደደኒ ምናልባት ልወለደ ተፈልዩ ኣይፈላለይ ከም ዝበሃል ምናልባት ላብዛ ቀደሞይቲ ዶ ሓስዩ ይኾን ብምባል እየ። ሃማ ብምባለይ ግን ዓባይ ጌጋ ገይሩ ሒዝዋ። ኸዚ እውን ኣብ ድሌት ክብፅሕ እምበይ ምሳኺ ኣይኮን ምስኣ ኣይኮን ናይ ባዕለይ ህይወት ክጅምር እየ። ምሳኻ ገይረዮ ልትብልዮ ንብረት ምንም ዓይነት የብልኺ። ካልኣይ መዓልቲ ከይትድውለይ ኢላ ሞባይል ኢሉ ብሎክ ገይርኒ እና እንታይ እየ ክገብር ለለኒ? ብርግፅ እቲ ገዛ ዝሰራሕኽዎ ምስ ቤተሰበይ ኣብ ለለውሉ ከባቢ እዩ። ኮይኑ ግን ከምኡ ገይሩ ብሎክ ብዝገበረኒ ኣነ ንባዕለይ ብጣዕሚ ተረቢሸ። ምኽንያቱ ሸይጥዎ ተኸደኸ ልብል ግምት ኣሕዲረ እና ብርሃን ሓፍተይ ሃመይ ክገብር እኒአኒ? ብሃመይሲ ከስምዖ እኒአኒ? ዝሓፍተይ ማዕረይ ምኽሪ ለግስለይ፣ ብጣዕሚ ተጨኒቐ ስለለለኹ። ካብ ኩሉ ኣነ ኣብ ዝበኸኽዎ ደቀይ እውን ምሳየይ ኮይኖም ይበኽዩ። ኣብ ዝተጨነቕኽዎ ነዲድኒ ለኣቶም ገፍገፍ ይብሎም እና ብርሃን ሓፍተይ በይዛኺ በይዛኺ ሃናፂ ዝኾነ ርእይቶኺ በይዛኺ በይዛኺ ምኸርኒ ዝሓፍተይ። የኽፈአለይ ተኮይኑ ብዝልገብሮ ነገር የኽፈልኺ ይበልኒ። ኣየኽፈአለይ ተኮይኑ ለ ኣየኽፈልኺ ብከምዚኣ ከምዚኣ ክዲ ኢልኺ ቪድዮ ስርሕሉ ቪድዮ ስርሕሉ ካብኡ ተኸተልትኺ እውን ምኽሮም ይለግሱለይ ዝሓፍተይ ማዕረይ እና ብጣዕሚ እየ ዝፈትወኪ። ዕድመይ ጥዕናይ ምስ ደቅኺ ምስ በዓል ገዛኺ ይምነየልኺ ዛንበይተይ። እና ብጣዕሚ ናማነየ ብጣዕሚ ብጣዕሚ እየ ለመስግን ክብርቲ ሓፍተይ፣ ክበርለይ ንበርለይ ዛንበይተይ። ብመጀመርያ ኣባየ ለለኪ ክብሪ ብጣዕሚ እየ ለመስግነኪ ዝሓፍተይ። ኩላትኽን ለኣኽ ብቻ ለለ ይኹን ለኩላትኽን ኣሕዋተይ ለኣየ ኣሚንኽን ብርሃን ብሆምዚ ሆምዚ ብሆምዚ ሆምዚ ኢልክላን ኣሕዋተይ ክብሪ ይሃበለይ። ብጣዕሚ እየ ለመስግነክን፣ ብጣዕሚ እየ ልፈትወክን፣ ብጣዕሚ እየ ለኽብረክን ኣሕዋተይና። ኣነ ሃማየ ክብለኪ ልኽእል ዝጀመር ልኩልኽን ማለት እዩ። ሓዳር ማለት ብጣዕሚ እዩ ከቢድ፣ ከቢድ ኣባህላ ብዙሕ ነገር ይሓተካ እዩ። ግን ኣብ ሓዳር ውሽጢ ደላይ ተደላይ ተቐሚጥኻ ሓደ ገዛ ግን ልቤንትኻ ዓለም ኢኻ ትጓዓዝ። ካብኡ ኸዝለ ሓፍተይ እስኺ ኣብ ስደት እሱ ኣብ ዓዲ ኮይንካ ምንም ልምራሕ ሓዳር የለይ። ሃመይ ድዩ መሲልኪ? ልልቤንኻ ኢኻ ሓሳብካ እኒኻ ጥርጣሬኻ ኩሉ ነገርስ ብቻ ልልቤንኻ ኢኻ። ስለዚ ዓድኺ እተዊ ምዋሉ ወይም እንደገና ስኽላ ዓድኺ ክትኣቲ ምውሳንኺ ብጣዕሚ ደስ በሃሊ እዩ። ካብኡ ኮይኑ ግና እዩ ኮይኑ ግና እቲ ሰብኣይ ብኸምዚ ወዲ ከምዚ እንድሕር ለኣኺ ጥፋኣተኛ ልገብረኪ ኮይኑ እቲ ወዲ ልፀረጎ መንገዲ እኒኦ ይመስለኒ ሃማየ ማለት እዩ። ምኽንያቱ ሲ ልብዙሕ ዓመት ኣብ ውላድ ወፂሕኩም እሞ ለዛም ክልተ ቆልዑት ወሊድኩም ልደቁ እዩ ክርኢ ለለዎ እምበይ እንድሕር ከምዚ በልካ ከምዚ በልካ ላለ ኩሉ ግዜ ለኣኺ ጥፋኣተኛ ልገብረኪ ተኮይኑ ኣብ መንገዲ እኒኦ ኣብ መንገዲ እኒኦ በሃላይ እዚ ልቡሲ ክልተ እዩ። ብትክክለኛ ላውዞ ዝለሎ ሰዓት ናመነይ ብጣዕሚ እዩ ለፍርሕ ናይ የልካ ልመሓዙ ከቢድ እዩ ኮይኑ እኒኦ። እና ሓፍተይ ኣነ ክብለኪ ልኽእል ለኣኺ ማለት እዩ እሱ ሃም ለሎ ኮይኑ ለኣኺ ክብለኪ ልኽእል መጀመርያ ቀስ ኣቢልካ ረድእዮ። እቲ ቦታይ መሬት ሸይጥዎ ከይኸድ ፈሪሐ ትብልዮ ነገር እሱ ከስተኻኽል እዩ ኣትዩ እምበይ ብመጀመርያ ምስ ወለድኺ ምስ ቤተሰብኺ እዩ ፀኒሑ እኒኦ። ቦይኑ ክሸጦ ይኽእል እዩ። ምኽንያቱ ብስሙ ኸዚ እኮ ቦታ ትገዝእ ተለኻ ይኹን ቦታ ሸዋጢ ኮይንካ እኮ ሓዳር እኒኤካ ዶ ዝበሃል ነገር እኮ እኒኦ እዩ። ስለዚ ቦይኑ ክውድኦ ኣይኽእል ቦታ ለኣክል ማለት እዩ። ብዙ ክትጠራጠሪ የብልኺ። ግን ኣብ ሓዳርኺ ግን ኣብ ሓዳርኺ ብዙሕ ለጨንቕ ነገራት እኒኦ እዩ። ምኽንያቱ ንስኺ እግዚኣብሔር ይመስገን ኣርባዕተ ቆልዑ ወሊድኺ ክልተ ናይ ኮይኖም ክልተ ዋላ ናበይ ንኽይኹን እምበይ ደቁ እዮም። ደቂ ኩለኹም እዮም እዚኣቶም እኒኦ። ሓዳርኺ ማለት ንፋስ ክኣትየኪ ኣይትደሊ ክኾንለ የብሉ። ምኽንያቱ እዞም ቆልዑ ዝወለድክዮም መጀመርያ ክልተ ዝወለድክዮም ፍቕሪ ኣቦይ ፍቕሪ እኖይ ኢለ የብሎም ኣባፂሖም ተመሊሶም ለለ እዚኣቶም ፍቕሪ ኣቦይ ፍቕሪ እኖይ ኢለ የብሎም ከዋፅሑ ኣይትደልዮም እዩ። ኸዚ ሞክሩ እየ ክብለኪ ልኽእል። ሞክሩ ኣባህላየ ቀስ ኣቢልካ ኣረድእዮ። ካብኡ እንደገና ለለወዮ ኣብ ሳልሳይ ለኣተዮ ሓዳር ኣይቐንዒ ብበዝሒ እምበይ ሳልሳይ ሰብ ገበሩ ማለት ብደንቢ ልተኣምንዮ ወይም ብደንቢ እሱ ይኣምኖ እዩ ልትብልዮ ሳልሳይ ሰብ ገበሩ ቀስ ኣቢልካ ኣረድእዮ። ልገበርኺ ጌርኺ ሃም ልርድአኪ ግበሪ። ተለይ ኮይኑ ግን ማለት እዩ ሓፍተይ ኣብኡ ኮይንኺ በኺኺ ቆልዕትኺ ስለ ዝወቕዓኺ ስለ ዝተነጫነጭኺ ኣብኡ ኮይንኺ ህይወትኺ ስለ ለባለሸኺ ለኣኺ ምንም ዓይነት ትርጉም ዘለዎ ይኾን። ምኽንያቱ ሰብኣይ በቃ እንታይ እሞ ብለኪ ሰብኣይ ሲ ኣብ ልሞሸ እዩ ልሓድር። ናማነ እዚ ግልፂ እዩ ንኩሉ ሰብሲ ግልፂ እዩ ማለተይ። እስኺ በኺኺ ሓሚእኪ ተበላሽኽሲ ምንም ርእሱ ኣይመስለይ። እሱ ርእሱ ብልመርሐሉ እዩ ዝኸድ ማለት እየ። ስለዚ እስኺ ህይወትኺ ተለይተባላሽ በሃሊት እየ። ሓደ ሰብኣይ ከይዱ ማለት መጨረሻ ሰብኣይ ይኾነ ስጀመር ማለት ተኾነ ናማነ እየ። ኣርባዕተ ቆልዑ ወሊድኺ ተሰመረልካ ሓዳርኺ፣ ሓዳር ፅንዕቲ እያ ማለት ሓዳር ክብሪ እዩ። ተለይ ኮይኑ ግን ናማትኺ ካሊእ ሰብኣይ ዶ ናማትኺ ግዛዕ ዶ ከም ምግባር ሕዚ ደቂ ክዘና ኢልኺ ተባፅሒ። ኣዋይ ኣርባዕተ ወሊድኽስ እግዚኣብሔር ይመስገን ኮይኑ ብዙሕ ነገር ከምዚ ሓዳረይ ዶ እንታይ ዶ ኮን ዶ ሓዲግኒ ከይዱ ኢልኺ ሓደ ሰብኣይ ክተስቀርቆርሎስ የብልኺ ብስሙ። ምክንያቱ እንታይ ኢሉ ይበሃል፣ ኣንጊሃያ ልኸደት እግርሲ መላስ የብላ ይበሃል ነገር ደንዮ ሃማያ። ምንም በቃ ኔኪ ላልኸሲ ዝተወሰነ ግዜ ተቕምጥዮ ትኾን እምበር እንድሕር ሓደ ግዜ ልቡ እንድሕር ኣንቂሉ ተኾይኑ በቃ ምንም መላስ የብሉ። ባዕሉ ሓሲቡ ፍቕሪ ደቁ ወይ ምሳኸ ፍቕሪ እንድሕር እኒአዎ ባዕሉ ሓሲቡ ኣስተንቲኑ ይጠቕመኒ እዩ ኢሉ ተለይ ኮይኑ ማለት እዩ። እና ሓፍተይ ክትጭነቒ ክትባሳጨይ ካሊእ ካሊእ ለይኮነ ለለኪ እስኺ ጠንካራ ኮይንኺ ደቅኺ ሒዝኺ ትኣትዪ። እኒአን ትብልዮ ምስ ቤተሰብኺ ቅርሺ እሳተን ሃምሊ ኮነልኺ እሱ ኢልኺ ደፋእፋእፋእፋ ተይኮነ ሃምሊ ኮነልኺ ኣስተኸኸል ኣቢልኺ ተን ደድልያኺ ንብረት እዘን ክትዓብይለን ትኽእሊ ማለት እዩ። ግዘ ኣቢልኺ ካብኡ ስራሕኺ ትጅምሪ፣ ብለለኪ ቅርሺ ስራሕኺ ትጅምሪ። ተለይ ኮይኑ ግን ኣብኡ ስለልበኽኺ ዕላማኺ ስለለበላሽኺ ግን ትርጉም የብሉ እዩ ዝሓፍተይ ማዕረ። ኩልኽን ኣሕዋት ኢለና ማን እየ ኣብ ስደት ለለኽን እዎ ይርደኒ እዩ። ዝሮ ዝሮስ መቸም ሓንቲ ጓል ሓዳር ክኾነኒ እዩ እዩ እምበይ ሓዳር ኣይኮነኒ ኢሉ ትብል ጓልስ የላይ። ላብ ሓደ ሰብኣይ ትጠውቆተላሲ ሓዳር ክኾነኒ እዩ እዚ መናብርተይ ክኾኑ እዩ ኢላ ኣልተኣትዮ። ግን ለለ ተበዳሊት ተበደልቲ ግን ብትኽክለኛ ደቂ ኣንስትዮ እየን፣ ደቂ ኣንስትዮ ኢና ብትኽክል ማለት እዩ። ስለዚ ግን እግዚኣብሔር ሰላሙ ይመልሰልና። ክሻብ ዝኾነ ዝኾን ግን ሓፍተይ ማዓረይ ፃዓሪ ፃዓሪ ፃዕሪ በሃላየ በቃ ልሰብኣይኸ እንደምን ኢልኸ ከምዚ እዩ ከምዚ እዩ ኢልኺ ንምርዳእ ሞክሪ። ተለይ ኮይኑ ጥፍኣተኛ ድየ ላልኺ ነስኺ ኣብ ልወቐስኽያ ቁፅሪ እሱ እንደገና ላገነነ እንድሕር ከይዱ ኮይኑ ግን ምንም የምስኡ ኮይንኸ የለ ህይወትኺ ኮይንኸ ኣጎላጉልኺ ትቐሪ። ኩሉ ነገር ተለማዲ እዩ። ፍቕሪ ጠፊኡ ተለማዲ እዩ። በቃ ሰብኣይ ትኸደ ሰብኣይ ይመፅእ እዩ። ግን ለለ ሃምታ ልብለኪ ኣለኹ እስኺ ኣርባዕተ ቆልዑ ወሊድኺ ሰብኣይ ትኸደ ሰብኣይ ይመፅእ ኢለ ኣይምነየልኺ። ምኽንያቱ ትኾነልኺ ሓዳርኺ ተለይ ኮነለ ደቅኺ ሒዝኺ ዘና ኢልኺ ትነብሪ እምበይ ሎሚ እንታይ እሞ እዩ ብውላድ ብዙሕ ውላድ ወሊዱሲ ጥርሑ ዘሎ ሰብ እዩ እንዳይ ኣብልሐሽ ካብዚ ኢልካ ጨላቕ ዝኾነ ሓዳር ማለት እዩ። ካብዚ ኢልካ ጨላቕ ዝነብር ሓዳር ጥርሑ ኢሉ ዝንጥ ኢለን ዝነብራ እንዴ እኒዋ እየን። ብስሩ ሰብኣይ ለይብለንስ ዘና ኢለን ምንም ነገር ቅጭጭ ለይመፀን እንዴ ልነብራ እኒዋ እየን። ገዘአን ፍሉጥ ደቀን ፍሉጣት ዘና ኢለን ዝነብራ እኒዋ እየን። ስለዚ ከምዚ ድንግርግር ከይብለኪ ኳ ደኣስ ኣነ ሕዚ ክብለኪ ልኽእል እንድሕር ምንም ዓይነት መፍትሒ ለይብሉ ንእሽቶን ፅንሕ ተትብሊ ኢለ ይመኽረኪ። ሃም ብርሃን ማለት እዩ። ሃም የፅንሕ በሊ ኣባህላየ ፅንሕ ክትብሊ ኢለ ይመኽረኪ ኣባህላየ። ንሕዚ ምስ ዘሎ ኩነታት ያው ንእሽቶን ወረታት ብዝሕ ኢሉ እዩ እኒኦ። ካብኡ እንደገና ለሎ ምስቲ ቅርሺ ለየሎ ምዃኑ ምስቲ ሓደ ሓደ ነገራት ንእሽቶን ኸዚ ጋሻ ኮይንኻይ ለሚድኻዮ ፀኒሕኻ ኣይደሊ ወይኑ ስለ ዝኾነ ንእሽቶን ከይኸብደኪ ምባል እዩ። ንእሽቶን ፅንሕ ተትብሊ ልብለኪ ኣለኹ እምበይ ዓድኻ ንፋስ ዓድኻ ዋ ናማነየ ተደሊኻ ቤተ ክርስቲያንካ ትስዕም፣ ተደሊኻ ገዛኻ ትርስ፣ ተደሊኻ ደስ ዝበለካ ኢኻ ትኾንና። ዝሓፍተይ ማዓረይ ከምዚ ኢልኺ ርእስኺ ኣብ ጭንቀት ተለይ ትሕድርያ በሃሊት እየ። እዛ እምበይተይና ኩላትኩም ምኽርኽን ምኽርኩም ለግሱላ። ኣብዚ ግን ኩልና ደቂ ኣንስትዮ ክንመሃረሉ ዝግብአና እዩ። በተለይ በተለይ ኣብ ስደት ኣሚንኻ ንሓደ ሰብ እንካ ኢልካ ትህቦ ተለኻ ብጣዕሚ እዩ ከቢድ። እሱ እዚ ይኹን ሃምዚ ይኹን ሃምዚ ይኹን ትብሎ ተለኻ ንሰብኣይ ብጣዕሚ እዩ ከቢድ። ልለይሓስብ ቀሊሉ እዩ። ልለሓስብ ትኽክለኛ ልሓስብ ሰብ ግን ብጣዕሚ እዩ ከቢድ። ሃመይ ሓላፍነት በቃ ሓላፍነት ተሸኪሙ እኒኦ። ኸዚ ኣሚነካ እየ እንድሕር ኢልካዮ ሓደ ሰብሲ ወይም እንድሕር ኢልካሲ እምነትካ ኢኻ ትቕበል እኒአካ። ኣነስ ተኣማኒ ክኾነኒ እኒ ኢኻ ትብል ኣለካ። እሱ ኢሉ ብሻላ ማላ ተኾይኑ ግን ኩሉ ግዜ ሻላ ማላ ስለ ዝኾነ ህይወትካ ተበላሸ እዩ ይኸድና። ሓፍተይ ማዓረይ ከምዛ ልብለኪ ኣለኹ ተትገብሪ ሞክሪ። ካብኡ ለለ ርእስኺ ተለይ ተበላሽ ኢለ ይመኽረክና። ኩልኩም ኣሕዋተይ ምኽርኩም ለግሱላ ለግሳላ። ብጣዕሚ እየ ዝፈትወኩም፣ ብጣዕሚ እየ ለኽብረኩም። ሰሰናይ ለኩልኩም።